عقلي كساني حبوبتي أملي بكاني مالو يلفني مالو سلجني مالو يعتهلونا ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውና ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውና ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውና ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውና ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውና ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውና ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውና ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውና ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ አቤት ያለ ሰላም ካንተ ጋር ሲጠጋጉ ወደ ደረት ማዳመጥ ስትናገር የፍቅር ቋንቋ መቼ ይታወቃል ፈጁ ሲጫጩ ሌሊቱ ሲነጋ አቤት ያለ ሰላም ካንተ ጋር ሲጠጋጉ ወደ ደረትህ ማዳመጥ ስትናገር የፍቅር ቋንቋ መቼ ይታወቃል ወፎቹ ሲጫጩ ሌሊቱ ሲነጋ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውና ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውና
ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህን ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህን ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህን ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህን ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህን ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህን ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህን ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህን ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህን ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህን ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። እስከ ምስጉ ረኻብ ይኾነልና ሃሌሉያ ብሱ ክረኻብ ይኾነልና ክብርና አምላክ ይኹን ሃሌሉያ። ሳዛ ይለያል ጌታ እሱ ካለ ረሳለው ምድር ላይ መኖሬም ላፍታ አውቀዋለው ጠረንህን መዓዛ ይለያል ጌታ እሱ ካለ ረሳለው ምድር ላይ መኖሬም ላፍታ ሃሌሉያ
ካንተ ጋር በመንፈስ መሰወር ናፈቀኝ ካንተ ጋር በመንፈስ መሰወር ናፈቀኝ ካንተ ጋር በመንፈስ መሰወር ናፈቀኝ ካንተ ጋር በመንፈስ መሰወር ሃሌሉያ መንፈስ ቅዱስ ህላውነትካ ኣብ ህላውነትካ መንባሪ ፅልም ኢየሱስ ሃሌሉያ ሃሌሉያ ባይት ከማኻ ገይሩ ዝድግፍ የልቦን ከማኻ ገይሩ ዝሓሊ የለን ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ ቀፅሪ ኢኻ ቀፅሪ ሓዊ ዙርያ ሞጓስኻ ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ ቀፅሪ ኢኻ ቀፅሪ ሓዊ ዙርያ ሞጓስኻ ከማኻ ገይሩ ዝድግፍ የለን ከማኻ ገይሩ ዝሓሊ የለን ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ ቀፅሪ ኢኻ ቀፅሪ ሓዊ ዙርያ መጓስኻ ንጉስ ኢኻ ንጉስ ክብሪ ኣብ ማእከል ህዝብኻ ቀፅሪ ኢኻ ቀፅሪ ሓዊ ዙርያ መጓስኻ ንኽብርኻ ርእሶም ዝወፈዩ ናይዛ ዓለም ክብረት ዘይደለዩ ኣብ ማእከል ሓዊ ርእስኻ ገሊስካ ኣናጊፍካዮም ኢኻ ንባሮትካ ኣምላኽ ሲድራቅ ይስሐቅ ዓብደኔጎ ሕያወይቲ ኢድካ ዘፅአቶ ሎሚ እውን ምሳያላ ትድግፈኒ ኣብዚ ለምዐ ሻኻ ተውዕለኒ ኣምላኽ ሲድራቅ ይስሐቅ ዓብደኔጎ ሕያወይቲ ኢድካ ዘፅለለቶ ሎሚ እውን ምሳያላ ትድግፈኒ ኣብዚ ለምዐ ሻኻ ተውዕለኒ ሃሌሉያ ሃሌሉያ ኢየሱስ ሃሌሉያ ንጉስ ኢኻ ንጉስ
يلمن كما خيرو زحالي يلمن نقوسي خانقوس أما بالهزبقا قسيخا قسيحا وزرا بالباسقا نقوسي خانقوس كبري أما بالهزبقا قسيخا قسيحا وزرا بالباسقا نقوسي خانقوس كبري أما بالهزبقا قسيخا قسيحا وزرا بالباسقا نقوسي خانقوس كبري أما بالهزبقا قسيخا قسيحا وزرا بالباسقا مكيب كايا مانا ابداس نبا أروي كايا مانا وسنتيكا مريح كايا بيتام برخا سلي يوم بسترفو من دهبكا حيني خان سلطان كان تقليتو أخير كايا رسي كمرتو بتاعك تغرى مهري خيون حتى
يبدلكا سلتي صبغ بتاتكا أيبدلكا عمل خوي أيبدلكا سلتي صبغ بتاتكا أيبدلكا مسكانا أيبدلكا سلتي سناي كبراتكا أيبدلكا عمل خوي أيبدلكا سلتي صبغ بتاتكا أيبدلكا مسكانا أيبدلكا سلتي سناي كبراتكا أيبدلكا عمل خوي أيبدلكا سلتي صبغ بتاتكا أيبدلكا مسكانا أيبدلكا سلتي سناي كبراتكا أيبدلكا عمل خوي أيبدلكا زفانكا يبصح علي مسكاناي زفانكا يبصح علي زفانكا يبصح علي عمل خوي زفانكا يبصح علي زفانكا يبصح علي مسكاناي زفانكا يبصح علي زفانكا يبصح علي عمل خوي زفانكا يبصح علي سمعي بلن كمسكني سمعي بلن تبارني سنايكا كله سمعي بلن كمسكني سمعي بلن تبارني سنايكا كله سكيني سمعي بلن تمسكني سمعي بلن تبارني سحركا كله سكيني سمعي بلن تمسكني سمعي بلن تعللي سنايكا كله سكيني سمعي بلن تبارني سمعي بلن تعللي سنايكا كله سكيني وشلي أبنها تتخوين الليل وشلي أبنها تترائي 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 وريئي بقاها ريئيو سرحكا تندي عابيها وريئي بقاها ريئيو سرحكا تندي عابيها
ይሄ ነው የገባኝ ዝም ብሎ መዘመር ሁኔታው እንዳለ እግዚአብሔር ማምለክ ይሄ ነው የገባኝ ዝም ብሎ መዘመር ሁኔታው እንዳለ እግዚአብሔር ማምለክ ይሄ ነው የገባኝ ዝም ብሎ መዘመር ሁኔታው እንዳለ እግዚአብሔር ማምለክ የማየው ነገር ከምስጋናዬ አያስቆመኝ የሚሰማውን አንተን ከማምለክ አያቆመኝ ምድረ በዳዬ ዓለም ልሞታል እያየው ባይኔ ባህርን ከፍሎ ያሻግረኛል ታናነው ይሄ ነው የገባኝ ዝም ብሎ መዘመር ሁኔታውን ያለ እግዚአብሔር ማምለክ ይሄ ነው የገባኝ ዝም ብሎ መዘመር ሁኔታውን ያለ እግዚአብሔር ማምለክ ዘመን አየለ አይታየኝም ባይኔ ንፋስ የለ አይታየኝም ባይኔ ሳላይ አምናለሁ እንዲህ ይሆናል ባዶ ሸለቆ ውሃ ይሞላል ይሄ ነው የገባኝ ዝም ብሎ መዘመር ሁኔታውን ያለ እግዚአብሔር ማምለክ ይሄ ነው የገባኝ ዝም ብሎ መዘመር ሁኔታውን ያለ እግዚአብሔር ማምለክ ይሄ ነው የገባኝ ዝም ብሎ መዘመር ሁኔታውን ያለ እግዚአብሔር ማምለክ ዘመን አየለ አይታየኝም ባይኔ ንፋሱን የለ አይታየኝም ባይኔ ሳላይ አምናለሁ እንዲህ ይሆናል ባዶ ሸለቆ ውሃ ይሞላል ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ይሄ ነው የገባኝ ዝም ብሎ መዘመር ሁኔታውን እንዳለ እግዚአብሔር ማምለክ ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ማምለክ عبيخا عبيخا عبيخ
ኢየሱስ የለን ከማኻ ሓደኳ የለን ከማኻ ኢየሱስ የለን ከማኻ ሓደኳ የለን ከማኻ ኢየሱስ የለን ከማኻ ሓደኳ የለን ከማኻ ኢየሱስ የለን ከማኻ አምላኽ የለን ከማኻ አቦናት የለን ከማኻ ኢየሱስ አምላኽ የለን ከማኻ አቦናት የለን ከማኻ ኢየሱስ አምላኽ የለን ከማኻ አቦናት የለን ከማኻ ኢየሱስ አምላኽ የለን ከማኻ አምላኽ የለን ከማኻ ኢየሱስ ክብርን አምላኽ ይኹን እስከ ሓንሳብ ኣጣቕዕሉ ንጎይታ ክብሪ ሃብዎ እቲ ዝግብኦ ክብሪ ክበር ኢየሱስ ነመስግነካ ኣለና ኮፍ ክንብል ኢና እግዚአብሔር አምላኽ ዝተመስገነ ይኹን ጎይታ ኣብዚሑ ብርኽ ክብልክን መዘምራን ኩልኹም ንጸሎት ዘመራሕክና ያም እግዚአብሔር አምላኽ ብርኽ ክብልኪ እምንቲ ኮይና ቀዲማህና ብዚ ቦታ ምስ ጎይታ ትጸንሓና بحبار دمنا بصلت حيزهنا تخيدا لإجابير أملاخ ولا زعجة قبل علي خيوسخ استمسكنا يخون إجابير أملاخنا كم زبلك على أملاخ هدأ بالمو أنا أملاخ مخاني أستملو أبزع قلولا وزملاء عالم بزحاف كوف دلوا موز أنا متاونا أبو سلاد خونا هدأ لنا خن ملال استجابرنا نا إجابير حالواي أبيت أملاخ مخان سنة يودو سمع أملاخ ناس تمسكني يخون نزي تردي أوئيو داويت هدأ بالمو أنا أملاخ مخاني أستبهلو جابير أملاخ تمسكني يخون كم يكن يخون ده حالة فسنبتاينا وركون بيزو حدث أنا حكو مسيلني حنت سنبت سلادة بكوركو قويتها يبارخ نبيتل بيت كريستيان محبر وكيلة أو نا ويست كوست أخي بانرنا أبو خيدا نرى سلام تاخم حيزة سلام تابسيحي محبر كريستوس ساكرامنت ودما سلام تحس كالنا خير لمن اللوموني سلام يلوم خمالو እግዚአብሔር አምላክ ተመስገነ ይሁን ጽቦቅ መንገዶ ገረምልና እንግዶ መና ጽቦቅ ጊዜ ደማ ሐሊፍና መጽና ዌስት ኮስት ይብርታ አሎ ይሎምና ለመጀመሪያ ጊዜ ኸይዳ አነብት አኺባ ፓስተር ቢንያምን አማነን የምትኸድነሮም ድሕሪ ፓስተር ቢንያም አሚ مسكرة ما بيني أمان كيدو نارو لبزبان أنا نعتكي خيد الله قطع مثل ديت عامو أمو سلامي لهم خمالو جابير عمل استمسكن يخون سرعات مدباتنا كل تشحن أسران شدشتن كما يكخونا لو نزبلنا تزراريبنا نحمد دبنا مزينا لنا نخل تشحن أسران حمشتن دما تدالي لوبوتا تمزقبو لو مالو نتابوتا أبتا فايبر كنتك عينا معاسيد خون جولاي عسرت وشدشته كساب عسرة ناي بيكنيك جيزيلهم ناي حبرت جيزيلو كلهنا بحج خنحاسب له بجت كان الدالو تدالو يلو منالو غوسكاس كجبر ببخفلتاتو غوسكاس كجبرينا እግዚአብሔር አምላክ ይረዳናሉ እትዛአቤ ነገር እንታዩ ቤተክርስቲያን ማለት አብዝ ምድሪ ሕድሪያ ስራሕ ጎይታ አፈጽማ ተሐልፍ አንተ አካልያ ናይ ክርስቶስ እዛ ቤተክርስቲያን እዚኣ በአይን በአኹም ምን ያድማት ክትስራሕ ደለዋ ክትዓይ ደለዋ አገልገልቲና ሰብ ውስን ጊዜ ይደለዎ በጊዜ ዝተኸለልና ኢና በአቅም ዝተኸለልና ኢና ሓፍ ንብለሉ ንወድቀሉ ጊዜ ሎ ንዓብየሉ ንትስአል ንወድቀሉ ጊዜ ሎ ብዙ ሓፍ ኮፍ ኣለና ኢየሱስ ክርስቶስ ግን ሕያው እዩ እቲ ትማሊ ዝነበረ ሎሞና ኣሎ ንዘለዓለም ኣብ ስፍሩ እዩ ዘሎ ደው ኢሉ ዘሎ ንዑ ጥራሕ ክንጥምት ንዑ ከነገልገሊና ንብል እንድሕር ኮይና ኣብቲ ውድቀትና ይንምርኮዝን ህድእ በሉ እሞ ኣነ ኣምላኽ
مخواني أستبهل وزبالك على الأملاح نعون دحر نتأمت كويناس أين ودقنينا نمسو خنتنسينا نعون دحر آمينا كندكم كلنا كنبرتعينا تسفانا قويت أطرح سلد هوانا موني أجيهم كبلكم دالي إتي بوست كنقبرو إنا نزي ناي ويست كوست أب جولاي 16 كساب 10 زلو مالتيو كالي متن بحتا زلني ربع قويتا ردينا نايد حالفة 14 سمون دو وسدا تمرتي وسينا يا كل سب كوستو زقبو تمرتي أبت مجمريا خلت سمون صبق تساتفنا بدحري وقن زرطبطب اندابلنا كبابي شدشتا دينا شوعات سب ترحينا نزع تمرتي تخطاتيلنا يا من البات حد جزيت راح زبخرة كلتا ويسلس تسبهلو كابتم شوعات تدبلكم سبات قن مبزحتي بورشن كفرجرنا يينا እግዚአብሔር አምላክ ተመስገን ይሁን ከም ተخنجمر كلنا زبلكو تزمهرنا እግዚአብሔር አምላክ ባዓልዩ نحنا دما لبنا خفيتنا نخنمهر كابو نخنسمع كندالو خلنا يغويتا خردانا ስለዚህ አጆኹም ጥራሕ ይخبل ዝደሊ ነዛ ትምርትዚያ ንግዚኡ ወዲና ያለና ካብ ጽባሕ ረቡዕ ጀሚርና ታ ናይ ጸሎት መደብና ክትቅጽልያ ክሳብ ጎይታ ድማ ደረኺና ካለ ትምህርቲ ዘዳለወልና بدحري رمات صلوتن تمرتن داقبنا رما خنقصلينا እግዚአብሔር አምላክ ተመስገን ይሁን አጆኹም ክብለድ ዘሊ ሕጁን እተዘበር ተዕመኒው እግዚአብሔር በዓሉ ንሕና ግን ፍቃድና ክንቡ ደሊ بداي فقارنا قويتا خسر حيدا لنيو نزيو سنبت ساعة 10 نجمر لنا صلوت بدحري أملخو بدحري نابق على أملاح كن كيدينا قويتا معاسكم دزاربنا ينفلتن أب صلوت ملأختها اللونا خيليو قالكم أتصنا خيلخ ملأختي نعانا نولكنا خزاربنا بمنفسو سلازي ساعاتنا جيزي عدقنا خنمت كنتك أمالو ندحريت كي نتعرف قلتفنا مزينا مدبنا ودينا قلتفنا دما نابسر حنا خنكيد نخلينا موني بساعتنا نركب كالي لومي دحري سيرفيس شومكم توم تكست قبر كلكم سابات ندحري كنتعرفينا مرحتي كفلتات قرب أخي باخن قبرينا بدحريو أبتي أتتقعتنا هيس آونتي مدبالا قويدا يبارك كهينو كابو تكعيلنا له كلنا نعون دارنا كي نبوكر ندقنا خنريوم أبت بروغرام كنساتف فولنتير كالو تلخمون شمكم تتبوو كبلكم دالي قويدا يبارك يزاوي دما زناي مصحفت لنا بسبيت كريستيان زرطبطب زبلده يتشته كتغازو ستيريو نحاخت وكسوات خوليهم نزا حلافنت كوسدي بعلي لالا እግዚአብሔር አምላክ ይባርክ አሞዳታ ሓንቲ ስምዕታ መጽያትንላ ካብ ትሪኒቲ እግዚአብሔር አምላክ ይባርኩም ነዚ ቦታ እዚ ሂቦምና ልቦም ከፊቶም ምስኦም ክንሓብር ኢሎም አለው ብዙሕ ግዜ ድማ ይተሓባበሩና አለው ደሓለፈ ሶሙን ደቀንስትዮ عديمهم نرو إتن دتعمكن شمكن هابايلهم تعملنا يلكن تمزقفكن نركن جن أي مزاكن انترفع حنتي أبالنا بزد ما قرب كير لو مالو كم زعينا نجر كيد جمي خبلك كنزدالي عبد حبرت كتصوعنا خلو تعملنا يندحر نبلكو الناس تن تعملنا جيزي عديقنا ذكرنا بعلنا خنمز كن حبرم ندكن استيطرح يكونا نقولها نايو أبتناتاتهم كالي جزيون حبرت كتصوعنا سلدخلو جزي عدقنا خنكيد واقع خنكفل بزح نقر نقبرو نقر يلنقن أبعاتهم حبير ناس تدقبر نقر رئينا خنمز تماق إلا خنمز من الباتم زتكم تمرتو وسينا خنمز نخلينا ويابسألوت مساعتهم كن حبر نخلينا موني كم زعين النقر كي دقم طرح كبليز داليك زابير أملاخ يبارككم كالما تنبهتها يبلنان قلت في لنا نرت مدبنا خنكيرنا جيزي خنعدق مأنتان جينا مبقى عشرين خنكيرنا كلمة يقنا قايش اندحرها اللي منا كنفالتكم قاش لنا ديو يبلال زابير عملاخ يبارككم ناسو دي أخد ناسو متسي أخد صلي لنا بزابا مبقى عشرين بدحرينا بقال أملاك خنكيرنا قال أملاخ لو مزكاف لنا حونا هي نوكيو بدحريو نابا خيبا خنكتصلينا توم متسوعكم ترحنا دحري الترفو نتسألني
قويتانا مسكنك كلنا سلت صنعنا كزي تمسكن نسخا بروحن قدسون ياون يحمو تبارك حجي دما قويتا ጸጋኻን ምሕረትካን በሲሕና ናብ ቤትካ መጽና ለና ሙኒ ካፍቲ ዝሃብካና ህያብ ድማ ሒዝና መጽና ለና ሙኒ ንስኻት ባርኾ ብሽም ኢየሱስ ክርስቶስ ምጽለና ነቶም ከምጾ ዘይካል ድማ እግዚአብሔር አምላኽ የስኻ ብኽሉ ክትረድኦም ብሽም ኢየሱስ ክርስቶስ ስም ሓደ አምላኽ አሜን። كما يهدركم أبجا عندي بتعمينا زفرحنا عملها هوني أسرت جزينا دقن وز تردو لا مالك قبلك جزء جزء وز يابتا دق كله سوي زوز أمانكا أما كينا ينرجع في ساعة زقبر يجي أول أبى كينا قفتيلس فلتوا وجا جيناتنا فلتنا نتيوم أبزاناتو أسرت جدينا شغلنا خير جستردوا لا قليل يكون البعض عمله أمولي جابر صادقي كم يحضركم عمله هموني جابر صادقي أنا قلت في أنا أبتي تمرت خيري بايبل كمان مبالنا أي تزاربان سلزو خاني مش بايبل كمان خيرنا يا لو معالت زداق معتنا لنا بجروب ناتنا أي تخيلنا حقت حيش ناتنا وبرتي أمالو أي دون ناتكم جا أمودات هاي عمت نايمن قدام يتوزع عن رأينا درار مسحلكم نتقدم يزوج جروب أوان هذا اللي جا باجت نتقدم يزوج جروب أبزد لي وتاك دررو أنا سي تقدم يزوج بدأت بخط هذا اليوم على السلازي بحكي تصبونا خيد علينا كم ناتيك بطعمين حقت عايش جروب سري بطعمين كلهم يوم درجة حليفة من خيدهم كمان قال يوم جشوا بس حمالو بكاتاك فرينو حزو قلب له ماله جني خيدو ده عن كساب زخدوس يخيدي اللي ملالنا عمله خبره بتزق بعنا معالت تنبيم نايك قليلي معالتي ثلاثة معرافيا قلال يا هجي أنا هجي أبجزانا لنا قدمنا هجي قدامي ساميل بس حنا لنا نايشرشون جون هي دخيل مالتي سلازي قليليو كله خنقورونا خلينا أملاك رداناي كم مصر قال أملاك ذنبمناي دما أملاك نفلطو أملاك نفلطو قالينا أملاك أبقالي زركب
ቃሉ ተዘይ ፈሊጥናዮ ንኣምላኽ ምፍላጡ ከቢድ እዩ ማለት እዩ ስለዚ ዝበዝሕ ግዜ ኣብ ቃል ኣምላኽ እቲ ኩሉ ምስጢር ኩሉ ምግላፅ ኣብ ቃል ኣምላኽ ስለ ዘሎ ንቃል ኣምላኽ ክንተጋሃሉ እንደሊ ክተንብቡፅ የማሃፅነኩም ቀላል እያ እንተህዲርኩማ ክኸቢድ እዩ ሰሙን ተጌርኩማ ኻ ዝገደደ ኣብ ሳንዱቅ ክተቐምጡ ኢኹም ባይብልኩም ማለት እዩ ስለዚ ካብ ከምኡ ክትወፁ ኣምላኽ ይደልየናይ ንእሽተይ ክንፅሊ ኢና እስኪ እሺ እንጸልይ እስኪ ኣምላኽ ክዛረቦ ዝደሊ ይዛረብ ብሓቂ ሳምታይምስ ቃል ኣምላኽ ክመፅእ ከሎ ቃል ኣምላኽ ክዝረብ ከሎ እዚያስ ንዓያ ክንብል ፅቡቕ እዩ እዚያስ ንዓያ ትምልከተኒ ኣምላኽ ኣነ ድማ ከም ቃልካ ክኸውን ክትብሎ ኣምላኽ ይደሊ ምክንያቱ ቃል ኣምላኽ ንዓያ ትመፅእ ብፍላይ ድማ ንዓይ ሕጂ ቃል ኣምላኽ ንዓይ እዩ ኣምላኽ ተዛረበና በልዎ ኣምላኽ ድማ ክዛረበና እዩ እቲ ዝደልዮ ክገብር እዩ ማለት እዩ እግዚኣብሔር ሆይ የመስግነካ ኣለኹ ኣብ ልዕሊ ኩሉ ንስኻ ጻድቕ ስለ ዝኾንካ ክብሪ ህበካ ሕጂ እውን ብቃልካ ብጸሎት ብመዝሙር ተዛሪብካና ኢኻ እሞ ሕጂ እውን ብቃልካ ክትዛረበና ንጽሊ ብነገር ኩሉ ስምካ ይኽበር ብሽም የሱስ ኣሜን እግዚኣብሔር ይባርኽ ኣምላኽ እሞን እዩ ኣምላኽ ጻድቕ እዩ ሎም መዓልቲ ምሳኹም ክሪኣ ዝደሊ ኣብ ማቴዎስ 6 ጥቕሲ 24 ክሪኣ እየ ማለት እየ ግን ቀሪኡ ከንብባየ ኣብ ቁጥሪ 21 ማቴዎስ 6 ካብ 19 ከንብባ እሞ ክፍትን ብድሕሪኡ ኣብታ ዝደለኽዋ ኸይደ 19 መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ ስለዚ ብልአ ኣብ ዘይበልዖ ነቐዝ ኣብ ዘይንቅዞ ሰረቕቲ ኺዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብኩም ግበሩ እምበር ብልአ ኣብ ዝበልዖ ነቐዝ ኣብ ዝነቕዞ ሰረቕቲ ኺዒቶም ኣብ ዝሰርቅዎ ኣብ ምድሪ ንዓኻትኩም መዝገብ ኣይትግበሩ ናይ ስጋ መብራህቲ ዓይኒ እያ ዓይንኻ ጥዒቲ እንተዳ ኾነት ብዘሎ ስጋኻ ብሩህ ይኸውን ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን በኣርሲ እቲ ኣባኻ ዘሎ ብርሃን ካብ ጸልመተስ ጸልማቱ ክንደይ ዓብይ እዩ ንኽልተ ጎይቶት ክግዛእ ዝኽእል የልቦን ወይ ነቲ ሓደ ይጸልእ ነቲ ሓደ ኻ ይፈቱ ወይ ከዓ ነቲ ሓደ ተዓዚዙ ነቲ ሓደ ይነዕ ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ ካብ መብልእሲ ሂወት ዶ ኣይትበልፅን እያ ካብ ክዳን ስጋ ዶ ኣይበልፅን እዩ ስለዚ ንሂወትኩም ብትበልዖን ብትሰትይዎን ወይ ከዓ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ ንኣዕዋፍ ሰማይ ተመልከቱ ናይ ሰማይ ኣቦኹም ደኣ ይምገቦም እምበር ኣይዘራ ኣይዓዝዳ ኣብ ማዕከል እውን ኣይአክባየን ንስኻትኩም ግዳእ ካባታትን ብዙሕ ኣይትበልፁን ኢኹም ኢሉ ካባኻትኩም እንዳበለ ይኸይድ እግዚኣብሔር ይባርኽ ኣብታ ሓሳባተይ ከመፅእ እቲ ናይሎም መዓልቲ ኣርእስተይ ንኽልተ ጎይቶት ግዛእ ዝኽእል የልቦን ትብል ኣርእስቲ ሂበያ ዘለኹ እንታይ ይብላ ኣለኹ ንኽልተ ጎይቶት ክግዛእ ዝኽእል ሰብ የልቦን ምክንያቱ ኣብ 26 እንታይ ኢልዎ ኣብ 24 ንኽልተ ጎይቶት ክግዛእ ዝኽእል የልቦን 4 ነጥቢ ተወዲዐ ቃል ኣምላኽ እዩ ብዛዕባ እዚ ክሓስብ ከለኹ ምናልባት ትርር እንተይላትና ንውሓጣ ንቆልዓ ምስሓመ ሽሮቦ ተህወይኻ እሞ እቲ ሽሮቦ ዝበዝሕ ግዜ ናይ ቆልዓ ሽሮቦ መድሃኒት ሽኮር ዘለዎ እዩ እንታን ንዑ ዝምቾ ተገይሩ ስለ ዝስራሕ ንዓበይቲ ከዓ ትርር ዝበለ ወይ ከዓ ምፅፅ ዝበለ ሓደ ግዜ መድሃኒትካ ይኸውን እሞ መፂፅ ወይ ከዓ ኣዝዩ ዕረ ዝኾነ መድሃኒት ትበሊዕኻ ጥራይ ንሱ እንታይ ይኹነልካ ፈውሲ ይኹነልካ እቲ ተሪር ዝኾነ ነገር ንቆልዓ እንታይ ትገብሮ ነኻ ኣይትህቦነኻ ስለዚ እንታይ እዩ ትርር ተበለና ንውሓጦ እዚያ ንነብረላ ዘለና ምድሪ እዚያ ንነብረላ ዘላ ዓለም
اتكابت حدا تناوز قلو زلا نقرات بمنتايو بفقري جنزبي سلازي قال عملاخ انتايلو نخلته قويتوت كجزاز خيل سيلبو توديع أنا نسخاتكم فتينا صلينا تردينا يتردعنا عمينا يو عين أمنو هبتيهم كلتا حدا قويت علينا زبزح جزيه بفلاي دما عبيتنا عبشرش ويدما نعملاخ زفلت سب نخرستوس تقبل سب كابتن زاربو قانقاتاتنا حدا كابتن قانقاتاتنا انتايو يسوس قويتاي زبل قالات زبزح جزيه عبيتناي أبا عبد نابانايو زوتر مش يسوس قويتاي نبلينا تقويتنت يسوس عديمقنا نزاربو سبات عبي زلو عبيت عملاخي زلو سلازي انتايلو نخلتا قويتو تزاز خيل سب يلبون ويلو نخزقزاز خيل يلبون وينت حدا تصليو نمان يتصلي وينت حدا يتصلي نت حدا خا يفتو وينت حدا يأزز وي كانت حدا خا انتا يقبر يلو يفتو وينت حدا تصليو نت حدا يفتو وي كايلو نت حدا تعزيزو نت حدا ينعقو نعملاخ نغنزب كتغزو انتا يكون لكمني ايكون لكم نيو توديع تريوا زلهم مدري نريا زلنا مدري كابت زعابي شجر زلو نغرات بزعاب حدا غزي ريناينا لخريستوس تين ثلاثه فتناتات كمصو خلو بزعابا كبرتات بزعابا سلطان بزعابات كل عمدر زلو كبرتات مسرايو نو كبكا مون عيس غدل يلو حقيده زين ثلاثه عبيتين فتناتات نسب زناوصو وي كان نزا مدر زناوصا زلو حدا نغريو فقر غنزب سر كل انتايلو حيتاتيلو عب قداماي طميطوس 6 شعات 10 انتايلو اتفقر غنزب بن سر كل كفعتيمو غليوم سينونا تمطاطرو كاب امنت انتاي غبرو زنبلو وصو نابرسوم كاب بزو انتاي امصو سقاي امصو حواتي فتينا صلينا قال املاخ ايلوطني بمنن تأمر قال املاخ زلوط قال املاخ يبلون سلازي انتايلو نخلتا قويتوت كتغزو ايكون لكم نيو توديع سلازي عمدري قويتا زبل حسابات كندريو صبقي قويتا زبل حسابات بتستردعني قويتا مالت ملاخي مالتي أنا يسوس قويتاي كنبل كلنا انتاي نبلا لنا يسوس ملاخي نبلا لنا قويتا زبل قالات ملاخي خون ملاخي جزائي باكل بسلطان وي كان ابزدليو زمرحكايو قويتا تبلو ملاخا خونالو جزائيخا خونالو عزازخا خونالو بعال ملو سلطان يو مالتي تقويتا تبلو قويتا نبلو بعال ملو سلطان ايو سلازي قويتا زخونه كا نغرات نسو ابل علي خانتي علو مالتي ملو سلطان علو مالتي سلازي خايو قال املاح اتريرو دزاربو زلو نغرات انت دحاليو نخلته قويتوت كتغزو ايكون لكم نيو توديا واتي لبي لبكمن كنفتشو املاح يدليناي ازيا تريوا زلهم مدري كاتك اندي مناوصي زلو نغرات انت داريخما ገንዘብን ትራዩ بገንዘብ ዘይግበር ነገር የለን ሓሶ ዝኾነ ምስላ ነይሩ ኣብ ዓድና ማለት ዝዓበናዩ ገንዘብ እንተሊካስ ብሰማይ መንገድ ገንዘብ ተሊ ብሰማይ መንገድ አሎ ዝብል ቃላት አሎ ሐቀይደ ከሙይና መጪና ገንዘብ ተሊካስ ብሰማይ መንገድ አለ በሰማይ መንገድ የለን በአየር ክትከይደ ካምበር ብሰማይ የለን አየር ተሳፊርካ ክትከይድ ትኸሊኻ ገንዘብ ተሊካ አየር ክትከይድ ትኸሊኻ ሰማይ ማለቲ ግን ገንዘብ ተሊካስ ኣብ ሰማይ መገዲ የለን ምክንያቱ ገንዘብ ኣብ ሰማይ ርስቲ የብሉን ስለዚ ገንዘብ ተሊካ በሰማይ መገድሎ እንዳተባሃልና ስለንመጽእ ገንዘብ ስር ኩሉ ሓይጣት አመገዲ ሪአና ኣብ ዝመጻናይ መገዲ በፈላይ
ስደትና ሓደ ስለ ዝኾነ ንገንዘብ ኢሎም እንታይ ገብሮ ሰብ ቀትሉ ንገንዘብ ኢሎም ብህይወት ዘሎ ሰብ ኩሊቱ የውፅዎ እንታይ እሱ ገንዘብ ዘፈቅር ሰብ እሱ ጨካን ሰብ እዩ ዝጨከኑ ሰባት ገንዘብ ዘፍቅሩ ሰባት እዮም ንገንዘብ ክብሉ ንስድሮም ክሓርዱ ንሕዋቶም ከጥፍኡ ይኽእል እዮም ፍቅሪ ገንዘብ ስር ኩሉ እንታይ እዩ ኃጢአት እዩ ገንዘብ ንዓይ ንዓኻትኩም ምስተወሃበ ንሱ ከገልግለና እምበር ከነገልግሎ እንተዳ ጀሚርና ከጥፍኣና እዩ ገንዘብ ንዓይ ንዓኻትኩም ምስተወሃበና ብዛዕባ ዘርእና ኣብዚ ተማሂርና ኣለና ገንዘብ ክትሕዙ ኣምላኽ ይደሊ ብሉፅ ናብራ ክትነብሩ ኣምላኽ ይደልየና እዩ ነገር ግና ካብ ኣምላኽ ኣብሊፅና ንገንዘብ እንተዳ ኣፍቂርና ጨከና ሰባት ኢና እቲ ጨከነ ሰብ ገንዘብ ዘፈቅር እዩ ስለዚ እንታይ ኢልዎ ንክልተ ጎይቶት ዝግዛእ ዝኽእል ሰብ የልቦን እሞ ወይ ነቲ ሓደ ይጸልዩ ነቲ ሓደ ይፈቱ ሕጂ ንሪኦ ዘለና ግዜ ኣዝዩ ኣሰካፊ ግዜ እዩ ምናልባት ኣብ ገለገለ ትሪእዎ እሞ ኣነ ናይ ታሽሙ የብለይን ብዛዕቡት ግን ክንጸልየልካ ይብሎካ እሞ ገንዘብካ ይሓቱኻ ጸሎት ብገንዘብ ኣብ ምክያስ ተዛሪብዎ ገሊያቶም ኢልዎ ኣብ ምክያስ 3:11 እንታይ ኢልዎ ሃላቁ ብማለጃ ይፈርዱ ካህናት ድማ ብዋጋ ይምህሩ ነቢያት ከዓ ብገንዘብ ይንበዩ ምስናይ ዝ ከዓ እግዚአብሔርሲ ኣብ ማእከልና ይኮነንካ ይብሉ መዓት ኣይወርዶም ኢሉ ኣብ እግዚአብሔርካ ይጽግኡ እንታይ ኢሎም ሃላቁ ብማለጃ ይፈርዱ ኢሎም ካህናት ከዓ ብዋጋ ይምህሩ ነቢያት ብገንዘብ ይንበዩ ገንዘብ እቲ ዝሓየለ ሓያል እዩ ገንዘብ ከዓ ጨካን እዩ ከምዛ ዝበልኩም ገንዘብ ንዓይና ኣኻትኩም ከገልግለና ጥራይ እምበር ከነገልግሎ እንተዳ ኸና ገንዘብ ቅድሜና እንተዳ ወፂኡ ከጥፋዕና እዩ ከዓበቱ ሓዙ ስርሆ ኣብ ይኮነን ሕቶስ ይኮነን ክሰርሑለኩም ነገር ግና እቲ ፍቅሪ ልብኹም ልበይ ልብኹም ሓሳበይ ሓሳብኩም ኣብ ፍቅሪ ኣምላኽ ህልዎ ኣምላኽ ይደልየና እዩ ስለዚ ኢልዎ ንክልተ ጎይቶት ክግዛእ ዝኽእል ሰብ የልቦን ወይ ነቲ ሓደ ዝጸልእ ኢልዎ ንመን ይጸልእ ነቲ ሓደ ይጸልእ ነቲ ሓደ ከዓ እንታይ ይገብር ይፈቱ ንመን ትፈቱ ንመን ይፈቱ ኣምላኽን ይፈልጦ ማለት እዩ ስለዚ ከምዛ ዝበልክኹም እዚያ ትሪእዋ ዘለኹም ምድሪ ኮፍልኩም ራእይዋ እሞ እቲ ሽግር ኣብ ምንታይ እዩ ዘሎ ኣብ ገንዘብ እዩ ሓብቲ ወይ ወርቂ ዘለዎ ዓዲ እንተደሓልያ ነታ ወርቂ ንክወስዱ ነታ ዓዲ እንታይ ክገብሩ ኣለዎ እንታይ ገብሩ ኣለዎ ትፍዎ ኣለዎ ሕዋተይ ስለዚ ኣምላኽ ኣጥቢቑ ዝዛረቦ ነገር እንተደሓልዩ ሕዋተይ ምርጫ ዝበሃል የለን ክልተ መገዲ እየን ዘለዋ ኣብ ኣምላኽ ክልተ መገዲ ኣለዋ ኣብዛ ምድሪ ክልተ መንግስቲ ኣለዎ መንግስቲ ኣምላኽን መንግስቲ ሰይጣን ኣለዎ ብርሃንን ጸልማትን ኣለዎ ኣብ ክልተ እንታይ ዝግበር የለን ኣብ ክልተ ዝነብር ሰብ የለን ኣብ መጽሓፍ ቅዱስ ሕጂ ነንብቦ ኣለና ብፍላይ እዚ ካብ ዘፍጥረት ኣብዛ ዘዳግም በፂሕና ኣለና ኣባ ታሪክ እንተዳሪኹሞሲ ኣምላኽ እቲ ዝጸልኦ ነገራት ክልተ ዝልቡ ኢልዎ ኣምላኽ ብጣዕሚ ዝፍንፍኖ ክልተ ዝልቡ ኣብ እግዚአብሔር ንደቂ እስራኤል ከውጾም ከሎ ካብ ግብፅሲ እቲም ኣሸገርቲ ሰባትሲ እቲም ተንብቦ ኣለኹም ሽኩላትና ኣዝዮም ኣሸገርቲ እዮም ነይሮም ክልተ ዝልቦም ነይሮም እንታይ ይብሉ ንሙሴስ ካብቲ መዓርን ፀባን ተወህዝ ምድሪ ኣውፂኻና ካበይ ካብቲ ግብፂ ሓቀዲ ምናልባት እዚኦም ሰባት እዚያቶም ብፍላይ ኣብ መንዮ ናዳትን ኣብራይ ዝበሃል ኣሎ ብፍላይ እትዮም ውርያት ሰባት
እንታይ ይገብርዎ ነይሮም ንሙሴ የሸገርዎ ነይሮም ካብቲ ማዓረን ፀባን ተወህዝ ምድሪ ዘውፃኻናሲ ኣብዚ ከተጥፋዕና ካደሊኻ ኢሎሞ ሓቂ ድያ ሓቂ ኮነትን ምክንያቱ ምረት ደግ ህዝበይ ድማ ኣብ ሰማይ ይበፅሐ ይብል ኣዝዮም መሪርዎም ነይሩ ነገር ግና እዚኦም ሰባት እዚኣቶም ኣብታ መፅሓፍ ተዳሪኾሞምሲ ነቲ ህዝቢ ብጣዕሚ እዮም ንድሕሪት እንዳገሩ ንድሕሪት እንዳኸዱ እንታይ ገብርዎም ነይሮም ናብቲ ከኣትዎ ዝግብኦም ነገራት ከኣትው ከልኪሎሞም ሓደ ሰብ ሂዚ ከጠፍዩ ስለዚ እቲኦም ኣሸገርቲ ሰባት ምናልባት ኣብቲ ኣብ ሕዋቶም እንታይ ዝነበሩ እዮም ሓላቁ ዝነበሩ እዮም ወይ ስልጣን ዝነበሩ እዮም ምክንያቱ ብሃወኻ ገይሮም ብደቂ ዓዶም ገይሮም እንታይ ገብርዎም እዮም ይገዝዎም እዮም ስልጣን ተልይዎም ማዓርን ፀባን ክበልህ ይኽእል እቲ ህዝቢ ግን ብምሉ ኣብ ምንታይ ነይሩ ኣብ ስቃይን ኣብ ምረቲ ነይሩ ሽኡ ንሙሴ እንታይ ገብርዎ ነይሮም ንስኻስ ካብታ ፀባን ማዓርን ተወህዝ ምድሪ ካውፂኻና ኣብዚ በረኻ ከተጥፋዕና ዶ ደሊኻ ይብልዎ ነይሮም ንግብፂ ናፍቁ ነይሮም ክልተ ዝልቦም ኣብቲ ይኸዱ ይደልዩ ናይ ኣምላኽ ተኣምራት ይርዩ ነገና ኣብቲ ይኸዱ ኣምላኽ ድማ ንኩሎም ድማ እንታይ ገይርዎም እትይዎም ክልተ ዝልቡ ኣምላኽ ይፍንፍኖ እዩ እንተዳ ኣምላኽ ንዓይ ንኣኻትኩም ኣውፂና ናብቲ ዘውፃና ንጠምት ኣምላኽ ከሳገረና እዩ ኣብቲ ከብፅሓኩም እዩ ዝበለና ቦታ ከብፅሓና እዩ ነገር ግና ክልተ ጎይቶት ኣይትግበሩ ስለዚ ኢልዎም ንክልተ ጎይቶት እንታይ ዝግበር ዝግዛዕ ሰብ የለን ኢልዎ ነቲ ሓደ ይፈቱ ወይ ኸ ነቲ ሓደ ይፀልእ ገንዘብ እንዳፍቀርካ ንኣምላኽ እንታይ ትገብሮ ነኻ ኣይተፍቅሮ ሕጃና ክትርድለይ ዝደሊ ገንዘብ ሓዙ ቼክን ሴፍን ሓዙ ጽቡቕ ናብራ ነበሩ ንሱ ይኮንኩን ሕትሕቶይ ነገር ግና ካብ ኣምላኽ ኣብሊፅና ንገንዘብ እንተዳ ኣፍቂርናዮ ንሱ ናብ ምንታይ ከእትወና እዩ ናብ ጥፍኣት ከእትወና እዩ ስለዚ ጢሞቴዎስ ክዛረቦ ከሎ እቲ ፍቅሪ ገንዘብ ሱር ኩሉ ክፍኣት እዩ እሞ ገሊኦም እንታይ ገይሮም ንዑ እናተመዘብ ኣናዋፂ ኣሸጋሪ ሓቀንዲ ሓውን ሓው ድጭክነሉ ብምክንያት እንታይ ድዩ ገንዘብ እዩ ኣይኮነን ሰብ ዝኣክል ፍጡር ክነሱ ሰብ ዝኣክል ንዑ ብገንዘብ ክትቀትሎ ቀሊል እዩ ገንዘብ ሂቦም እንታይ ገብርዎ ሰብ ህይወት የጥፉ ህዋተይ ኣምላኽ ጻድቕ ፈራዲ እዩ ኣነ ንስኻትኩም ልበይ ልብኹም ሓሳበይ ሓሳብኩም ጎይታ ዝገበርናዮ ዓይናይ እዩ ስለዚ እንታይ ይብላ ኣለኹ ገንዘብ ንዓይ ንኣኻትኩም ከሳልጠና ከገልግለና ዳ እምበር ከነገልግሎ እንተዳ ጀሚርና ኣኺለና እዩ ስለዚ ገንዘብ ከገልግለና እንተዳ ፈቲናዮ ፈቂድናሉ ገንዘብ ከገልግለና ንና ከነገልግሎ እንተዳ ጀሚርና እንታይ እዩ ናብ ጥፍኣት እዩ ዝና ዝኸይድ ካብ ኣምላኽ እንዳዘንበለ ካይድ ኸይድ ኣነ ኣብ ስራሕ ይርዮ እሞ ሓደ ግዜ ኩሉ ግዜ ዝብለኩም ብጣዕሚ ዝማጎት ነብሰይ ኣብ ስራኻሲ ናይቲ ሓውኻ ስራሕ ስኻ ክትምንጥሎ ትደለይ ወይ ትምንጥሎ ይብልካነ ቃልሲ ምዃኑ ክነግረኩም ደልየ በቃ ኣነ ክወፍር ከለኹ ኣምላኽ ምስክረ እዩ ፍቅሪ ገንዘብ ደይኮነስ ንስራሕ ኢለይ ደወፅእ ክሕዛ ይኮንኩ ፀለያ ኣይኮንኩን ዝብለ ዘለኹ ክትርድኡለይ ዝደሊ ግን ናይቲ ሰብ ንክወስደሉ ተኻዕለንስ ቃለሰሉ እየ ዜናተይ ዓይናተይን እንዳበልኩ ወይ ዘእምና ሕጂ እንታይ ክብል ደልየ ኣብ ኩሉ መገድኹም ንኣምላኽ ኣቐድምዎ ፍቅሪ ኣምላኽ ይሓልኹም ንኣምላኽ እንተዳ ኣፍቂርናዮ ኩሉ ክልተ ኢየሱስ ክርስቶስ ነቲ ሓብታም ወዲ ምስ ዘረቦ እቲ ጎበዝ ብዙ ጥሪ ስለ ዝነበሮ ዘረቡ ምስ ሰምዐስ እንታይ ገበረ እናጓሃየ ኸደ ኢየሱስ ምስቲ ሓብታም ወዲ ምስቲ መንእሰይ ምስ ተዘራረበሲ ኢየሱስ እንታይ ኢልዎ እቲ መንእሰይ እንታይ ኢልዎ ኣቦኻና ኩሉ እቲ ስርዓታት እቲ ሕግታት እንታይ ገይረ ፈፂመ ኢልዎ ኢየሱስ ድማ ተሓጎሰሉ ይብለና
محانت تريفات كايلو عينيتي اتين زلوخا غوبز اتغوبز بزيت رسل نبرها زرو مسمس واحد تزلكا كل طريت كاشيت كاس دخاتات مو حبوم نعيق ما تغبرني صعبني يلو عبيت فقد ገንዘብ زي مصعمل خاني لو حتى زي مصع سلاز مصخاني انت منسي دما ازي غوهاي بلنا شو يسوع كريستوس انت يلو حبتما كابزاتو يلو قال اباب تحت قسيبو الله حتى اتوانهم فقد ገንዘብ زلوو نعم لك يخبرني نعم لك زخبر سب يلا من فقد ገንዘብ ስለዚህ አሚኪያስ ዝበሎ ነቢያት ድማ በገንዘብ እንታይ ገብሩ ይነበዩ ትሪጎደለሁ ይወለና ይወደለና አና ሓንሳ አምላኽ ምስክረይ ብጣዕሚ ዘጉሂ ኣብታሕትሲ ኦኬ ብዛዕብይኮ ኣብታሕትታ ይብለስ በዛ አካውንት እቱልና ገለብሎኻ ማለት ጸጋ አምላኽ ይተዋሂብካ አምላኽ ትፍወስ ይብካሎ አምላኽ ጸጋ ብዝሄልካሎ አገልግለሉ አምላኽ በዓሉን ርእሱ يحلي هذا جزء هذا معانتي እግዚአብሔር ንሙሴ እንታይ ኢልዎ ንታቦት አምላክ ስራሃለይ መስበሎ ታቦት አምላክ ስራሃለይ መስበሎሲ ንኩሉ ህዝብ እንታይ ኢልዎም ትወርቅኹምን ስልማትኩም አምጡለይ መስበሎም ንሰብ ጥበብ እቶም ክሰርሕዎ መስመጡስ ኩሎም ድማ እንታይ ገበሩ ናብ ሙሴ አምፀዎ ይብሉና ምሽ አቡ እንታይ ንርኢ እቶም ሰብ ጥበብ እቶም ጥበብ ዘለዎም ሰባት ድማ እንታይ ኢሎም ሙሴ እቲ ህዝብሲ ካብቲ ዝግባአና ዓላዓለ አቅሚ የምጻሎም እንታይ ግበሮ ደዋብለና ኢሎም ምክንያቱ ካብቲ ዝግባአ ዓላዓለ የምጹ ነይሮ ሕጂ ደዋብለና ዝብል ኣሎ እዚያ ገዛ 1 ሚሊዮን ዝኸውን ወጻኢታት ገዛ ክሰርሕ እንተዳይለ አምላኽ ራእይ ይህብኩም ራእይ ይህብዎም 1 ሚሊዮን ተበጽሐስ 2 ሚሊዮን ተኸይዳስ እንታይ ይብል ያእኽለና እንበለ ኖ አምላኽ ባሪኽና ኢለው እንታይ ገብሮ ወሶ አካውንቶም እንዳመሉ አረ ያእኽለኩም ዝደለይኹ ስራሕ እዚያ ነይራ ካብዚያ ሰዓት ያእኽለኒ ዝብል ኣሎ ዶ የለ ዝተዋሃበኩም ራእይ ይሓሉ እቲ ዝሃበኩም ራእይ ንሱ ክብሩ ክገልጽ ዳይ በርደልዩ ናትኩም አካውንት ከመለ ናቲ አካውንት ከመለ አይኮነን አምላክ ደለይቱ ስለዚህ እዚኦም ሰባት እንታይ ኢሎም ያእኽለና ሙሴ እቲ ህዝቢ ካብ ዝግባአና ነገር የምጽ ስለ ዘሎ አገተልና ኢሎም ሓደ ግዜ ትርኢ ከለኻ አምላኽ ጸጋ እንተዳ ሂብኩም አምላኽ ኃይል እንተዳ ባዕኹም ሰሪሑ እቲ አምላኽ አባኹም ዘቀመጦ አባይ ዘቀመጦ በገንዘብ አይትለውጡ በገንዘብ ዝማዓራረይ ነገር የለን ስለዚህ ገንዘብ ስር ኩሉ ኃጢአት ይሞይልዎ ገሊያቶም ነው እንዳተመጣጠሩስ እንታይ ገበሩ ጠፉ ይልዎም ኣብ ዘዳግም 16 እንታይ ኢልዎ ፍርዲ አይተቀነንያ ፍርዲ አይተቀነን ኢልዎ ገጽ ሪኢኻ አይትፍረድ መማለድ ድማ አይን ጠይባ እንታይ ገበር ዕውር ይገብሮ ገንዘብ ዘፍቅር ሰብ ዕውር ነገር ጻድቅ ከዓ ይቅንን እዩሞ መማለድ እንታይ ይግበር መማለድ እንታይ ጉቦ ይምሽ ጉቦ እንታይ ይግበር ዮሐንስ መጥምቅ ነቲዮም ሐቀይታ ይመስመጡሲ እንታይ ክንገብር ትደሊ ምሰለስ ዮሐንስ ታይሎም ደሞስኩም ያክለኩም አይታሙጽ ይልዎ ምክንያቱ በስልጣንኩም ጌርኩም እንታይ ትግበሩ ታገንዘብ ስለዘላ ደሞስኩም ያክለኩም ለማንምካ አይታሙጽ ስለዚህ ኻይ እቲ ትሪዎ ዘለኹም ጉቦ ዝለመደ አይኑ ዕውር ኢልዎ ቃል አምላኽ ፍቅረ ገንዘብ ስር ኩሉ ኃጢአት እዩ ልበይ ልብኹም
حسابي حسابكم أملاخي كجز تراي نفقدلو نسخات تراي جزابلو اتنبيتكم نبيتي ذيك أملاخ لني مغنياتو كاب جنزب نلعلي نسو هي كلذي خا أبكلايت إميت أو 14 ديماسكا أنا زعلم زياس فتوامو نتاي جبرني لو حدا جني تملسه ديماس داجيرو ندهري تملسه عبدلن كنا زراهم محاوريهم مش تستشلموا نجارات عبيت شلماسي يرياني راسي حاونا دي دريا قالي نجنا دنيرو مش نبرتهم عبتجازهم مالتي هواتي زانا يزا مدري شلمات نسخمايا سلازي خا مزغبكم عبت زلو انتي غبريلو هو قامت ويلو عبرومي شديش عسى شديش انتايلو دمزازو باروت كتكونو رئسكم نتحوو نحيطات انتخونه نموت نمزاز انتخونه نصدقي نتتزازو باروت كم زخونكم አይትፈልጡ እንዲኹም ኢሉ ነቲ ንምእዛዙ ባሮት ክትኮኑ ርእስኹም ትህቦ ነታ ልብኻ ትህቦ ንኡ እንታይ ኢኻ ባርያ ኢኻ ጎይቱ ኢኻ እሱ ጎይታኻ እዩ ማለት እዩ ስለዚ ኣነ ንስኻትኩም ልብና ንመን ኢና ሂብናዮ ስለዚ ሮሜ እንታይ ኢሎም ነቲ ትህቦ ንኡ ባሮት ከም ዝኾንኩም ዶ ኣይትፈልጡ እንዲኹም ንመን ኢና ልብና ሂብናዮ ዘለና ንጎይታ يسوس قويتاي نبلولو كاب كوناس نقويتا دما سلازي خا أملاخ نعين أخاتكم فقرب منتاي قليتوا فقرب منتاي قليتوا بموتو يقليتوا فقرب منتاي قليتوا بموتو قليتوا نهنا دما فقرنا بمنتاي نقلصلو بمنتاي نقلصلو بمأزازنا نقلصلو نسو بموتو فقرو كاب زقليصه أنا نسخاتكم كاب بمأزازنا نعم لا فقرنا نقلصو سلازي خايو اب يوحنس 14:11 انتاي لو اتتزازاتي زلو مو زهلو نسو انتاي غبرني زفقرني عيناي تزازاتي زلو زحلوخا نسو انتاي زغبرني دفقرني املاخنا عينا اخاتكم زفقرنا مغنيات حدا بموتو افقرنا انا نسخاتكم غانا املاك كم نفقرو ملكتنا بمأزازناي نعملاخ نززلو انت دا جميناس أملاخ بحقي كم نفقرو نسو يمسكرنا مسكر كالي سبا يليكمني مسكر وربيت يليكمني مسكركم قال أملاخ يذليكم نا أملاخ يأزازو دي يأزازوني نا أملاخ كم تتأزازو يقبر دي يقبرني سلازي انتايلو نسو يزفقرنا نتزفقرن دما يفقروه أنو نفقروه رأسي خان تاي قبرلو سلازي نخلته قويتو تجزع زخسف يلبا بخلته ما قدخن كيد عين خينا وين تحدخن فتخن كل علنا وي كانت حدخن صلح كان سلازي انتهي كبل دليل لهم عاي تسرو عاي تحزي كونن لبي لبخوم نقنا فقرة أملاك هزو خلاله فقر عملها تراي كدرخنا خلالو ابصراحكم نتسرع دا تفكروا لكم برن نغنزب اي تفكروا غنزب اماصي غنزب ازي چكاني غنزب ازي حسومي غنزب رارحه يبلن طعمي چكاني غنزب دريو سلازلنا اي مالتي سلازي كل غزي كدقسو كتسو خلخم ابصراحكم املاخي ناخا يقدم بلو املاخ بعلو انجرا خفتنا املاخ بعلو سلازي انتايلو ماو اواف سماي رايو اي سرا ازدا اتزمغبو املاخي سلازي نعينا اخاتكم زمغبنا املاخي دقب خفتلناي ገንዘብና ብሩህ ይኸውን መሶብና ብሩህ ይኸውን ቤትና ብሩህ ይኸውን
ስለዚህ ኸይሊኹ አንጌኹም በመተሳኹም አምሲኹም በመድቃስኩም እንጀራ ጻዕረ በመብላኹም ሲ ንሱ እንታይ ኢልዎ ከንቲሎ አምላኽ ነትዮም ዘፍቅርዎ ኸይልዎ ብትቅሶም ከሎ እንታይ ገብሮም ይምግቦም ይህቦም ነትዮም ዘፍቅርዎ ነትዮም ጎይቱ ዝገበርዎ ጎይታ ገንዘብ ከይኮና ጎይታ ጎይቶት ክንከውን ኣለና እቲ ኩሉ ዝኽእል ጎይታ እቲ ዘፍቀረኒ ኣነ ድማ ከእዘዞ የጥራ ይብሉ እቲ ዘፍቀረኒ ኣነ ድማ ንኤ ዘፍቀር በሉ ኣምላኽ ድማ ብሓቂ ይብለኩም ኣለኹ ብሩኻት ክገብረኩም ምክንያቱ ነትዮም ዘፍቅሩኒ ዝብሎምሽ አንጌዮም በመተሳኦም ዘይኮነሲ እንጀራ ጻዕረ በመብልኦም ዘይኮነሲ እቶም ንኣምላኽ ዘፍቅሩ ፍቅሪ ኣምላኽ ጥራይ ይደረኩ بفقرة طري تدرخ لبي لبكم نعملح فقرة طري يحلكم እቲ ፍቅሪ ኣምላኽ ዘለዎ ሰብ ንሱ ሮርሒ ደንጋጺ እቲ ትስእብዎ እቲ ትሪእዎ እቲ ትኽተልዎ ዋላ እቲ ሙቪ ትሪእዎሲ ዋላ እቲ ስብከት ትሪእዎ ኣብ ዝኾነ ይኹን ፍቅሪ ገንዘብ እንተልይዎ እንተዘይሰዓብኩምዎ ጽቡቕ ይመስለን ከም ናትሄል እዩ ምክንያቱ ናብ ጥፍኣት ይከእትወኩም ስለዚ ነቢያት ይልዎ በገንዘብ እንታይ ይገብሩ ክንበይልካ ኸልዮም ነገር ግና በምንታይም ዝንበይልካ በገንዘብ ሓደ ጊዜ ነጊረኩም ያነ ሲስተረይ ክስቶ ክጽልይ ሌላትና በአዲስ አበባ አለ አቀዲማ ጌስት ሃውስ ይዛ ገንዘብ ይዛ አትይዛ ገለ ኦኬ ዋይ ገንዘብ ብዙ ተማግኝና አቶም حواتي ጅሲ አخلكم ያخلና ጸጋ አምላኽ በገንዘብ እንታይ ይገብርኒ አይዛኒ ስለዚ አባ ሐዋርያት እንተዳሪኹም ወሲ እቲ ጠንቋላይ ድማ እንታይ ገይርዎ እቲ አባኹም ዘሎ መንፈስ ቅዱስ ንዓይ ክወሃበንስ ጸልይሌሎ በምንታይ ክልውጦ ደሊ በገንዘብ ገንዘብ ዝለመደ ጠንቋላይ ስለዝኾነ ገንዘብ ዝለመደ ጠንቋላይ ይበዝ ኾይ ስለዚ ጳውሎስን ሆነስ እንታይ ነው ናማ አኸኖም አይኮነን ትገንዘብ አምጪሞ አንጻር ገንዘብ የም ነይሮ ንአምላኽ ፍቅር ዘለዎም እዮም ስለዚ ስር ኩሉ ሓይጣቲሞ ንኽልተ ጎይቶት ክንግዛ ዝኽእል ሰብ የለን ወይ ነቲ ሓደ ይጥፈቱ ነቲ ሓደ ይጸለ ስለዚ ያ ምሳሌ 15:27 ታይሎ እተረባሃ ዝሓርፍ ነቤቱ ይህውኻ ኢልዎ እተረባሃ ዝደሊ እቲ ጥቕሚ ዝደሊ እቲ ገንዘብ ዝደሊ ነቤቱ እንታይ ገብራ ኢልዎ ይህውኻ የናውፃ ይርብሻ ብጣዕሚ ዝርብሻ መማለጃ ዝጸልእ ግና ብህይወት ይነብር ኢልዎ ሕዋተይ አምላኽ አሞን እዩ ቲያትር ይዋ ዘለኹም ምድሪ እንሪያ ዘለና ምድሪ ጭካነ ዝበዛሕ ዘሎ ሓደ ካብቲ ሓደ ጥቕሚ ገንዘብ እዩ ገንዘብ እዩ ናብራና ክንከይድ ኣለና ጽቡቕ ናብራ ክንነብር ኣለና ነገር ግና እቲ ዘንብረኒ ገንዘበይ ደኮነ አምላኸይ ዘንብረኒ በልዎ እቲ ዘንብረኒ እቲ ጻዕረይ ደኮነ እቲ ዘፍቀርክዎ አምላኸይ ዘንብረኒ በልዎ ትማልል ጻዓ እንኳ ሰበይቲ ኦክሲጅን ጌራ ትኸይድ ነይራ አይ አምላኸይ ክንደይ ትኸፍላላ ንሳ ነቲ ኦክሲጅን ክንደይ ትኸፍላላ ኣነ ግና ብጥዕይ ኣለኹ ኢለስ ንኣምላኽዋ ኢኖ ኣምላኽ እሙን እዩ ማለት እዩ ስለዚ እንታይ እዩ ኣምላኽ ዝባረኸና ነገራት ብዙሕ እዩ ብዙሕ እዩ ኣቸኹም ዝጎደለና እኳ እንተመሰለ ንሕና ግና እንታይ ኮናን ጎዱላት ኣይኮናን ሙሉኣት ኢና ስለዚ ሓደ ጥራይ ልበይ ይልብኹም ንኣምላኽ ንፍቅር እቲ ንኣምላኽ ዘፍቅር አምላኽ ብድቅሶም እንታይ ገብሮም እዩ ምግቦም እዩ ስለዚ ነቲ ሓደ ይጸልእ ነቲ ሓደ ከዓ ነቲ ሓደ ይፈቱ ነቲ ሓደ ከዓ እንታይ ይገብር ይጸልእ
ወይ ካነ ተሓደ ተዓዚዙ ነተሓደ ይነዕቆ ብሓቂ ነዓቆ ንኣምላኽ እንተዳ ኣፍቂርናዮ ከም መጠን ንኣምላኽ ዝቐረብናዮ ከም መጠን ንኣምላኽ ዝፈለጥናዮ ነገራት እንዳጸላዕና ኢና ክንከይድ ነገራት እንዳፈንፈና ኢና ንኸይድ ምኽንያቱ እቲ ከፈንፍነና ዝኽእል ዓይናዩ ፍቕሪ ኣምላኽ እዩ ፍቕሪ ኣምላኽ እዩ እንታይ ዝገብረና ዝኽእል ከፈንፍነና ዝኽእል ፍቕሪ ኣምላኽ እዩ እምበር ገንዘብ ሱር ኩሉ እንታይ እዩ ሓይጣት እዩ ገንዘብ ሓይሊ ኣለዎ ብጣዕሚ ሓይሊ ኣለዎ ሓያሊ ገንዘብ ሓያሊ ሓደ ግዜ ኣነ ግርም ይብለኒ ገንዘብ ወዲቑ ትረክብ እሞ ምስ ሓስካዮ ምስ ረኸብካይስ ፍርቂ ሰዓት ከምዚያ ትብል ካልእ ወዲቑ ትኸውን ይኖ ነታ ክረክብ ኢለ ይኮንኩን ከይደ ግን ሚት ረኺበሲ ደገና ብጣዕሚ ተኸባቢ ረይዎት ልብና ረይዎ ዋላ ኸድካስ ዋይ ካልእ ሰብ እኮ ረኺቡ ኸውን ኣነስ ኣብታ ሓንቲ ፈተሽኩ አንገለ ትብል ሃቀይደ ኩሉ ሰብ ይጆ ምክንያቱ ይድርኸና እዩ ሓንቲ ነገር ምስ ረኸብካስ ኣነ መቸስ እሳ ክረክብ ኢለ ይከድኩን ሓደበት ዋይ ቴንክ ዩ ጋድ አንተ ዋኑ እንተ ትረኽቦ ማሓብኮ ግን ኣይረኽብኮ እንታይ ገብረለኒ ቴንክ ዩ ጋድ ማና ኣብዚ ፅኒሕካ ለይለስ ኣከን ቴንክ ዩ ትብልሲ እንታይ ትብል ከምዛ ዝበልክኹም መቸስ ገብርዋ ይኹም ኩላትኩም ኣነ ምገብረ ከምዚያ ተኸባቢ 360 ዲግሪ አንተ ንዓባት ሓሳስኪ ምክንያቱ ሓያል ብርቱዕ ስለዚ ካብ ገንዘብ እዚ ሓያል ዝኾነ ገንዘብ ብኣምላኽ ጌርና እንተዘይሲዕርናዮ ብፍቕሪ ኣምላኽ ጌርና እንተዘይሲዕርናዮ ክንስዕሮ ዝኽእል ሰብ የለን ስለዚ ኻዩ ኣብ ቀዳማይ ዮሐንስ 5:4-5 እንታይ ኢልዎ ኣብ ቀዳማይ ዮሐንስ 5:4-5 እንታይ ኢልዎ ነዚ ዓለም ንትዕረሉ ስዕረትካ ንሳ እምነትና እያ ኢልዎ እያ ንዓለም ዝስዕር ከመን እዩ እቲ ንየሱስ ንሱ ወዲ ኣምላኽ ምዃኑ ዝዓምን እንተዘይኮኑ መን ኢልዎ ንዓለም ንስዕረላ ስዕረትናሲ ዓይና እዩ ንስዕረሉ ስዕረትናስ ኢየሱስ ወዲ ኣምላኽ ምዃኑ ዝዓምን ንሱ እንተዘይኮይኑስ ንዓለም ዝስዕራ ሰብ የለን ሕዋተይ ኣምላኽ ፀጋ ካብ ዝሓልና ምንታን ኩሉ ግዜ ና ኣምላኽ ነፍቅሮ ኣምላኽ ምፍቃር ምስ ጀመርና ነገራትና ኩሉ ክትዕዩ ስለዚ ንክልተ ጎይቶት ክግዛእ ዝኽእል ሰብ የለን ስለዚ ጎይታይ መን እዩ ናትኩም ናተይ ጎይታ እንታይ እዩ እቲ ጎይታይ ንብሎ እንታይ ኢሉ ኣነ ጎይታ እንተ ኮይና ዳ ኣሎ ኣበሎ ክብረተይ ኢልዎ ምሽ ክብረተይ ዳ ኣበሎ ኢልዎ ስለዚ ኢየሱስ ኣጥቢቁ ዝተዛረቦ ነገራት እንተዳሃልዩ ንሰብ ንክልተ ጎይቶት ክግዛእ ዝኽእል 4 ነጥቢ ተወድያ ቃል ኣምላኽ ኣይሽረፍ ኣይልወጥ ቃል ኣምላኽ ከም ቃል ኣምላኽ እዩ ስለዚ ብክልተ መገዲ እንዳሓንከስና ክንከይድ ኣይንኽእልና ስለዚ እቲ ነፍቅሮ ኣምላኽና ንሱ እሙን ምዃኑ ፈሊጥና ንኣምላኽ ክንፍቅር ዓሰር ኣምላኽ ክንከይድ ንፍቅሪ ኣምላኽ ክንድረኽ ኣምላኽ ደለና ሹ ኣምላኽ ድማ ንቤትና እንታይ ክገብሮ እዩ ንሱ ክመልኦ እዩ ንቤትኩም ብሰላም ከንብራ ዝኽእል ንቤተይ ብሰላም ከንብራ ዝኽእል ፍቅሪ ኣምላኽ ጥራይ እዩ ስለዚ ኢልዎ አንጌኹም ብምትሳእኹም ኢልዎ ምሽ ፃዕርና ሓይልና ንጥፍዓሉ ሓይለሲ ኣብ ኣምላኽ ይኹን ብስራሕኩም ካብ ብሉፃት ኮኑ ብሉፅ ክንከውን ክንሰርሕ ክንሕዝ ፅቡቅ ናብራ ክንነብር ንሱ ሕቶ ይብለይን ኣነ ነገር ግና ልበይ ናበይ ትደፍእ ኣለኺ ይበልዋ ልበይ ንኣምላኽ ደ ዝኸይድ ዘላ ልበይ ንገንዘብ እቲ ዘለዎ ጭካነ ስለ ዝንዩ ደ ስለዚ እንታይ ዝብል ኣለኹ ገንዘብ ዘፍቅር ሰብ ጨካን ሰብ እዩ
ترين لكم نقدي حدا جزء تري خلاص أنا تمك أخو بلاستيك يوم كسره خلوا قال مهجبتات زي تدلينا قرات كسره خلوا انتايسو جنزبي حكري بجنزب زعكل انتاي جبره هو سم انتاي جبره زي تدلي كيميكالات انتاي جبره انتاي جبره ها فقر جنزبي خالي يكون أنا جنزب يركب مبرنو ناتو انتاي يكون ناتو تعنا بزي قدس لا لا لتيز جنزب زفكر شكاني كابتحاتي كساب لعلي رايو إذا مدري بملت عتنا ويس عزلا حيل جنزبي فقر جنزبي سلازي أملاح جنا نخلو انتاي كجبراي انتاي كجبراي موداتا كجبرالي نخلو انتاي على تسفى جبرو تسفى لنا أنا نسخاتكم تسفى لنا أتزخده أتزمت أتمليسو خمزمت نعمن نخلو دما موداتا جبرالي عبت موداتا جزيلو عب كم ببانسا عب تنبي صفينياس عدلا صفينياس تبلا اوكي صفينياس صفيانياس اوكي عب حدا أسر شمون تريوا هذا أسر شمون تنتاي بلو كاب أبتا معرف هذا انت داريهم بزعبا تي موداتا جزي دزاربو من تان كحصر هذا ليه تجزي أنت بزمن يسياس ديلو ده أسر شمون تنتاي بلا كتر هذا انت دام بيبكم بزعبا تمسعات تانا موداتا جزي دزاربو معالت فردك زيابير يلو ده هر أب أسر شمون تنت داريهم تايبل نتوم عبت حجر زنبرو كلاتهم بدنجت راس كتفهم يومه بتام عالت قط عزيابير بروروم ويكا ورقم تاي قبرمني ورقم ها أي كان ناقفهم من يومه جناها كلها حجر بحاوي قنعت كتير واحد إياه بمأكاب جنزب تاي قبروني كلني بمنم تعمر كدهنو هيك واتي جنزب بمأكامنا جنزب بمحزنا نسو وحسنا تايكون ناتي ناتاتكم وحسنا جنا يسوسن ترايه وحسنا تاي نتايلوم سلازي جنزب دم انتاي كجبرومني ابتا موداتا غزي يزبلوم نتوم ابتا حجر زنبرو كلاتهم بدنقت راس كتفوم يو بتا معالت قطعه معالت انت يالاتا مالتيا معالت قطعه لا እግዚአብሔር ዝቁጣ አላ ሰዓታ አላ ማለት እዩ ማዓልቲ ቁጣ አይሎ እግዚአብሔር ብሩሮም ወይ ወርቆም እንታይ ከገብሮምኒ አይከናገፎምኒ ግናኸ ኩላት ሃገር በሐዊ ቅንዓቱ ክትወሓጥ አይሎ ስለዚህ ታ ማዓልቲ ቁጣ ማዓልቲ ጸባን መከራን ማዓልቲ ምዕናውን ምብዳምን ማዓልቲ ጸልማት ጣቃን ማዓልቲ ደበናን ግብ ዝበለ ጸልማት እያይሎ أبان تنبيبكم ما كله زعبا مصعاتي زاربو زلو هواتي اتزعكب دحارين تاي كغبر ايكلني كناغفو ايكلني اتي كناغفنا زخيل ጎይታን እቲ ጎይታ ዝገበርናዮ ንሱ ዘናግፈና ናተይ ጎይታ ኢየሱስ ኢልኩም ብኡ ክትእመኑ ዓሰር ጽድቁ ጥራይ ክንከይድ እቲ ዘፍቅረኒ እንተዳሃልዩስ ንሱ እንታይ ግበር ኢልዎ ትእዛዛተይ ይሓሉ ስለዚህ እንታይ ብላለኹ ኣምላኽ ንዓይ ንዓኻትኩም ፍቅሩ ዝገለጸሉ ሓደ ምክንያት ብሞቱ ገሊጽዎ ፍቅሩ ኣነ እናታትኩም ናይ ኣምላኽ ነፍቅረሉ ቀዳማይቲ ትእዛዝና ብምእዛዝና እዩ ንኣምላኽ ደእዘዞ ሰብ ኣምላኽ ከም ዘፍቅሮ ኣምላኽ ምስክሩ ይባዕሉ ስለዚ ተፍቅሩን እንተዳኾንኩም እንታይ ግበር ኢልዎ ትእዛዛት ይሓልዎ ዓመፃ ክመፅእ ከሎስ እዚያ ግና ንዓይ ኣይምልከተንን ይበሉ ኣነ ግና ካብ ፍቅሪ ገንዘብ ፍቅራ ኣይሕሸኒ በሉ ንዓኻ ካብ ዝረኸብኩስ ካልእ ይሕክለኒ በሉ
بفقر أملاك كتوحاتو بفقر أملاك نملالس بفقر أملاك نكيد أملاك يدليناي سلازي اتنريو زلنا جزي اتزلنا يو زبن اتزلنا يو ساعات عزيو كفون يزلو سلازي ناب أملاك كنصقع ناب أملاك كندلي بويتا خنقبرو كم تتميتو زبلو قلياتو ميلوهم نجنزبكم مع كل كفعتي وقاليهم نعون نات تمتعطروا لهم نات تمتعطرنا خين كيد حواتي تزبن كم فلتو أملاك يدلينا عزيو قرواي سلازي عكبنا حراي نوصينا مالتي سلازي عكبو نجر جنا فقري فقرهم حسابي حسابكم دليتكم أملاح تراي خون الله عند عياكم سراهم جابيرو هي نأخذ سبيل له خبلوه بتصدق عند سراهم أملاخي نأخذ مسخا من بارح شن بلوه جابير دما نتي واحد زمسل تحسهم أملاك كبارو خي نتي زترفقا أكو أنت مسألة نسون تاي قبري نعلك بلوكمي سلازي كل جزء صعرنا ناوخن كيد أملاخ دليناي نخل التويتوت كنجزا زخل سب يلن نتحدث له ما كان نتحدث فتو وين نتحدث تعززوه وين نتحدث كان تجبره نعقو كبدي مالتي سلازي حيل جنزب عزي كبدي جنزب نعين أخاتكم كجلجلنا كسالتنا نجارات بقى كسالت الله ينبر كسالت الله خوني بلو حسابي هيسكم وده جنزب نعاهم نعاي انتي خون الله مسالتي نابرا ينبر نابرا خونا يكون جنزب انت دا قديمو عينهم كعوري نبي كم تخدو خايت فلتونكم سلازي خايلوهم سر كله حيت اتيلو بزخن حزا يدل يالله سلازي ناي سغا مبرات عين يامو عينت ايتن تخونت بزلو سغا خانتا خوني لو عواتريرو لزاربا قالات حلو بزلو سغا خبرو يخوني لو عينخا حممتن تخونت غنا بزلو سغا خا صلمات يخون امبا ارسيلو اتاباخا زلو برهان كاب صلمتس صلماتو انتايلو كندي عبيلو كندي عبيو طعمي تصلمات انت دا عينخا صلميتو كندي تفلطو ديكم اور صبريكم تفلطيكمش عينو زعور فيزيكالي ها كابتا عينو زعور فيزيكالي ات بغنزب زعور سي چكان فيزيكال عينو زعور عوي مالان يسوس تايلوم انتم فريساويان تايلوم انتم اورات يلومش عينهم اورا سلازنبردي ايكونن بغنزب اوري زغبرك ገንዘብ እውር ይዝገብረካ በጣም አይትሪነኻ ረህራህ የብልካ ጨካን ኢኻ ትኸውን ከምዛ ዝበልኩኹም ጨካን ኢኻ ትኸውን ስለዚህ ኣነ ጃጅ ከገብሮ ኣይኮንኩን ኣምላኽ ይዝፈርድ መኒ ኣይና ኣይኮንኩን ነገር ግና እቲ ትኽተልዎ እቲ ትሰምዕዎ ነገራት እቲ ሰብቲ ፍቅሪ ገንዘብ ኣለዎ ዶ የብሉን ምዘንዎ ፍለጥዎ ተረድእዎ ሽኡ ፍቅሪ ገንዘብ እንተደሓልይዎ መወዳቱ እንታይ ይገብረኩም እንታይ ገብረኩም ከትወቅ ንቤተ ኣምላኽ ኣይትአዩ ብገንዘብኩም ኣይኮንኩን ኢለ ንቤተ ኣምላኽ ክንዓይ بجنزبنا بقلبتنا بعقمنا خنا عي أملاح فقادي جنزب جنا مجلجل بر مجلجلي خوني يقولون سلازي بزنا جر كندريا يدلي زابيري باركم نخلت تقويتو تخجزاز خلسب يهلن تودي سلازي عينا قويتا جرنايا قويتانا اتزغبرنايو نسو انتاي غبرناي باروتو كم زخونكم دو ايتفلطو دخم لو سلازي سب باريات غويتو زخو زلو سلازي غويتا زبلناي نغرات ملاخينايو
عزازينايو نايجزا رسخ أنت يبلكان سلطان يبلكان قويتا خان تدايلكايو يسوس قويتا أنت دايلس أنت يبلا له مالتي أنا نايجزا رسي سلطان يبلين أنا نايجزا رسي فقار يبلين أنا نايجزا رسي دليت يبلين أنا نايجزا رسي تمنيت يبلين أنا ناتكاي خاتم زلهم نقويتا أنت دا جرنايو نجنزبك بعند أروكم ونتجرنايو كميو أنا نايجزا رسي يلون تبلا لخا مالتيو سلازي أملاخ نزل سلازرعي انتايلو نخلت قويتوس زجزا سبيلاني لو سلازي أبتا مصحف قدس انت داريهم مامسي اتيم بمولهم زطفوه كلتهم لبوهم زلنا نبراي نتي خدوه كجزء وداليو نقبسي أملاخ زريهم يريهم مالو أبتي يبلو انتاي قبرهم شو دهر دقيم نساتهم انتاي قبرواني أكريواني بمولهم دمان انتاي قبرهم هدفوا بمولهم تفيهم قال حدش ولدو نعمله تراي زطمت ولدو نعمله زري تراي ولدو نسيو وريسو هواتي نعمله تراي نطمت كيت افعنا نعمله تراي نطمت عمله كساغرناي اتي كمص زخلو كمص منتان نو غويتا خوينا خنصنه ناتو بارو تراي خوينا خنصنه عمله يدليناي سلازي تريو زلخم نوصين قلولاون زلو ጠንቅናይት ሁሉ ካብቲ ሓደ እንታይ ገንዘብን ጥራይ ስለዚ በዚያ ክውዳ ይደሊ አምላኽ ንዓይና አኻትኩም ይርዳዕ አምላኽ ንዓይና አኻትኩም ይርዳዕ ብፍቅሪ አምላኽ ጥራይ እንታይ ንግበር ንገዛ ንአምላኽ ንገዛ እዮ አምላኽ ይሐሊ አምላኽ እንታይ ይገብር ንሱ ይሐሊ አምላኽና ይሐሊ ስለዚህ በዚህ ጎይታ ኮይና ክንብርካ በዚህ ጎይታ ሁሉ ጊዜ ንስኻ ግዛ እንበልዎ ልበይ ሓደ ነገር ከገዛ አይደለን ይበልዎ አምላኽ ባር ንሽተ ክንጽሊና ንውዲና اسكن ايش نرايه لبخم نرايه አምላኽ ክፍውሰና አምላኽ ክፍውሰኒ አምላኽ ክፍውሰና እቲ ዘግዛዛናዮ ንሱ በይኑ ከገዝእ በይኑ ክመለኽ እውራት ኮይና ከይንመላለስ ስለዚ ቃል አምላኽ ሓደ ነገር ይብሎ ሕዋተይ ንኽልተ ጎይቶት ዝግዛ ሰብ የለን ኢልዎ ንኽልቲዮ ክንግዛ ይኽእልና ወይ ነት ሓደ ይጸልእ ወይ ከዓ ነት ሓደ ከዓ ይፈቱ ካብ ነውፅእ ክንወፅእ ካብ እውረት ክንወፅእ ስለዚ እቲ ረብሃ ዝሓርፍ ንስ ቤቱ ይሕውኻ ኢልዎ መማለጃ ዝጸልእ ግና ብሂወት ይነብር ኢልዎ بهوت منتان كنبر حقوسنا منتان ملوء خون سلامنا منتان بزح خون سدرا بيتات والكسبات يقروه حزبي انت عبي يخيد تنقنايت كل نغرات كابت حدا ገንዘብ ንክንዲ ስድራ ቤታት ዘናውፅ ሓይሊ ገንዘብ ብርቱ እዩ أنا جنا حبيتي نسخة جزء بلو نعي جنا نسخة جزء نبلو جنزب كجزء عني أي فكرني بلو تجنزب نعي كجلجلن نمبر أنا كجلجلو فقد أملاك هيكون بلو فقد أملاك جنزب نأخون كجلجل نعتكم بارع خون نأخون كأزز نمبر فقد أملاك أنا نسخاتكم نجنزب كنا أزاز يكون اسكي كم ولو اسكي قاعد أتولو لبي
ናተይ ልበይ ትፈልጥ ኢኻ ብልዎ ኣነ ንዓኻ ምእዛዝ የሸንፍ ስለዚ መሃሌ ኢላቶ ፍትወይ ኢላቶ ካብ ኩሉ ወይኒ ይበልፅ ኢላቶ ንሱ ካብ ኩሉ ይበልፅ ንሱ ካብ ኩሉ ይበልፅ ካብ ወርቂ ካብ ገንዘብ ካብ ብሩር ይበልፅ ንሱ ሰማይን ምድርን ናቱ እዩ ሓንቲ ንኦ እንተረኸብኩ ሓንቲ ንዓኻ ካብ ዝሓስኩስ ኩሉ ይትረፈኒ ኢልዎ ስለዚ ጳውሎስ ንጢሞቴዎስ ክዛረቦ ከሎ ንርእስኻ ግና ኣምልኾ ኣለማምዳ ኢልዎ ኣምልኾ ድማ ነዛ ኣብዚ ዘላ ነታ ትመጽእ ጠቅም እዩ ስለዚ ጢሞቴዎስ ወደይ ህይወትካ እንታይ ግበራ ኣምልኾ ኣለማምዳ ኣምልኾ ድማ የኣኽለኒ ምባል ኢልዎ እስኪ የኣኽለኒ ምባል ንፍለጥ እግዚኣብሔር ሆይ ይበልዎ እስኪ እዚ ዝኸፈትካለይ ደገ እዙን ካባኸ እዩ ስለዚ ጢሞቴዎስ ጳውሎስ ኣጠንቂቆ ክዛረቦ ከሎ ሓደ ነገር ኢልዎ ወደየ ጢሞቴዎስ ደቀ ይብለና ኣሎ ኣምላኽ ህይወትኩም ኣምልኾ ኣለማምድዎ ኣምልኾ ድማ ነዛ ኣብዚያ ምድርን ነታ ትመጽእ ንጠቅም እዩ ኩሉ ግዜ ኣብ ቤትና ኣብ ስራሕና ኣምልኾ ኣለማምድዎ ነገራት እግዚኣብሔር እንተዘይባሪኽዎ ብሩኽ ኣይከውኒ ኣሕዋት ስለዚ ኸ ወይኒ እክቡ ግን ኣይሰትዩን ኢልዎ ይበልዑ ግን ኣይጸግቡን እዮም ካ ኢልዎ ኣምላኽ እንተዳ ክንይህዎ ካብኡ ደኸፍአ ነገር የለን ደኣከብካዮ ድሰርሓኻዮ ደኢከብ እንተዳ ኮይኑ ኣሕዋተይ ነገር ግና ቤትና ብሓጎስ ምንታን ክምላእ ስጋና ምንታን ክጠጥ መዓልታትና ምንታን ክጽብቕ መጻኢታትና ምንታን ክጽብቕ ዘላለማውነትና ምንታን ክጽብቕ ንኣምላኽን ጥራይ ጎይታ ነግበሮ ኣነ ዝተፈጠርኩ ንዓኻ ምግልጋል የብልዎ ኣነ ዝተፈጠርኩ ንዓይ ብስመይ ዝጸዋዓኻኒ ንዓኻ ምግልጋል የበልዎ ዕዳ የብልኩምን ዕዳ የብለይን ንኣምላኽ ምግልጋል ጥራይ ዕዳይ ንዓኻ ምእዛዝ ጥራይ ዕዳ ይበልዎ ኣነ ባርያካ ማንም ክኾን ኣይደለኒ ጎይታ ናትካ ባርያ ክኾን ጥራይ ይበልዎ ከምቲ ኩሉ ግዜ ኣብ ቤትና ኣብ ቃላትና ንዛረቦ ኢየሱስ ጎይታ ንብሎ ጎይታነቱ ዓበይ ኣሎ ዳ ይብል ኣቦ ከምቲ ጎይታ ዝበልኩኻ ኣነ ድማ ባርያኻ ክኸውን ወሲነ የበልዎ ልበይ ኣሙረይ በዓኻ ቤተይ በዓኻ ናብራይ በዓኻ ክኸውን በልዎ ብሓቂ እግዚኣብሔር ንመሶብና ክባርኾ እዩ ብሓቂ እግዚኣብሔር ንኩሉ ነገራት ክባርኾ እዩ ካብዚ ትናወፅ ምድሪ ድማ ክንወፂና እቲ ዝመጽእ ንሱ ክመጽእ እዩ ነቶም ባሮቱ ዝኾኑ ነቶም ዝተቐበልዎ ነቶም ዘግዝእዎ ነቶም ትሕት ኢሎም ንኣምላኽ ዝተገዝኡ ንኦም ድማ ንሱ ዘላለማዊ ስለዚ እንታይ ኢልዎም ኣይትጨነቁ ኢልዎም ናብ ኣቦኹም ናብ ኣቦይ ይኸይድ ኣለኹ ኣብ ቤት ኣቦይ ብዙሕ ማሕደር ኣለ ኢልዎም እዚ እንተዘይከውን ነይሩ ኣይበልኩኹም ኢልዎም ኣሕዋተይ ካብዚ ምድሪ ንላዕሊ ኣምላኽ ጽቡቕ ነገር ኣዳልዩልና ኣሎ ዘላለማዊ እዩ ኣምላኽ ዘዳልወና ስለዚ ቤት ከዳልወልኩም ኢልና ዘላለማዊ ዝኾነ ቤት ስለዚ ኣብቲ መወዳእታ ወርቆምን ብሩሮምን
እንታይ ክገብሮምኒ ኣይከድሕኖም ኢሉ ትፈልጡ ኢኹም ትርእዩ ኢኹም ክንደይ ሓብታማት ነቲ ሓብቶም እንታይ ገይሮም እዮም ከዲፎም እዮም ከይዶም ስለዚ ኸ ቃል ኣምላኽ ሰብ ናብዚ ምድሪ ክመጽእ ሓንቲ ነገር ከይሓዘይ ድመጽእ ክኸይድ ከሎ ድማ ሓንቲ ነገር ከይሓዘይ ዝኸይድ ሒዝናዮ ንኸይድ ዋላ ሓደ ነገር የለን እቲ ዝዓከብናዮ ኣብዚ ገዲፍና ኢና ክንከይድ ስለዚ ህይወትና ምንታን ቅጥዒ ኣነ ግና ብፍቕርኻ ፍትወይ ከም ዝበለቶ መሓለይ ፍትወይ ካብ ሓሽሓት ንስኻ ትበልጽ ኢላቶ ካብ ብሩር ወርቂ ንሱ ይበልጽ ካብ ወርቅን ካብ ሓብትን ንሱ ይበልጽ ኣሕዋተይ ኣምላኸይ ንስኻ ትበልጽ በሎ ኣምላኸይ ንሱ ይበልጽ ካብ ኩሉ ንሱ ይበልጽ ስለዚ ቃል ኣምላኽ ኣትሪሩ ድዛረቦ ነገራት እንተደሓልዩ ኣሕዋተይ ንኽልተ ጎይቶት ዝግዛእ ሰብ የለን ወይ ነቲ ሓደ ክንግዛእ ኣምላኽ እቲ ዝደልዮ ምርጫና እዩ ምርጫይ ምርጫኹምን ንዓኻ ጥራይ ክግዛእ ኣሕዋተይ ነገራትና ዝጎደለ እኳ እንተመሰለ ኣምላኽ እንተሊና ኩሉ ቀሊል እዩ መሶብና ዝጎደለ እኳ እንተመሰለ ኣምላኸይ እንተሂዘ ንዓኻ ቀሊል ይበሎ ስራሕ እኳ እንተዘይብለይ ንዓኻ ካብ ዝሓዝኩ እኹል ይበሎ ንኣምላኽ ጥራይ ንሓዞ ስለዚ ኻዩ 17 ዓመት ብገንዘባ እንታይ ክትገብር ኣብ ኩሉ ፈላጣት ከደት ይብል ገንዘባ ድማ ከድሕና ይከኣለን ክፍውሳ ይከኣለን ሓደ ነገር ተረድያ ነቲ ምንጭ ኩሉ ዝኾነ እግዚኣብሔር ነቲ ምንጭ ዝኾነ ኢየሱስ ሰፈር ክዳን እኳ እንተንከኹ ንሱ ካብ ዘለኒ ኩሉ ክፍውሰን ኢላት ኣሕዋተይ ሓንቲ ንሱ ንሓስ ነገራትና ክፍወስ እዩ ነገራትና ጸጥ ክብል እዩ ስለዚ ንኽንደይ ገንዘባ ምስ ወደት ኢልዎ ገንዘባ የድሕነካኒ ሓብትን ክብረትን ኣይድሕኒ ፎሴይ ግና ንስኻ በልዎ ኣነ ክፍወስ ዝኽእል በዓኻ ይበልዎ ኣነ ክጥዒ ዝኽእል በዓኻ ይበልዎ ኢየሱስ ክምለስ እዩ ኢየሱስ ክምለስ እዩ ነትዮም ባሮቱ ነትዮም ውሉዱ ድማ ንሱ ክእክብ እዩ እዚያ ትናወፅ ዘላ ምድሪ ካብቲ ሓደ ስር ኩሉ ዝኾነ ገንዘብ እዩ ካብዚ ዝናወፅ ዘላ ምድሪ ወፂና ኣምላኸይ ህይወተይ ስለዚ ኸ ኢያሱ ኢልዎ ሎሚ ፍለጡ ኢልዎም ንሙሴ ደሸግሮ ወለዶ እዩ ነይሩ ኢያሱ እውን ደጊምዎ ሎም መዓልቲ ንመን ከም ተገልግሉ ፍለጡ ኢልዎም ንመን ትግዝኡ ፍለጡ ኢልዎም ምክንያቱ ኣብ ክልተ ነገር ዝበሃል የለን ኢልዎም ሎም መዓልቲ ውሳነኹም ወስኑ ኢልዎም ምክንያቱ ኣሰኪሖሞም እዮም ክልተ ልቦም እግዚኣብሔር ፀላእኹ ኢልዎም እግዚኣብሔር ንሙሴ እውን ሓደ ነገር ኢልዎ ንሙሴ ትእዛዝ ሂብዎ ሙሴ ኢልዎ ኣብ ግራትካ ክልተ ዓይነት ዘርኢ እንታይ ትግበር ኣይትዝራእ ክልተ ዓይነት ዘርኢ ኣምላኽ ይፍንፍኖ እዩ ክልተ ዝልቡ ኣምላኽ ይፍንፍኖ እዩ ስለዚ ኢያሱ ሓደ ነገር ኢልዎም ሎም መዓልቲ ንመን ከም ተገልግሉ ፍለጡ ንኣምላኽ ኢልዎ ኤልያስ እውን ደጊሙሎም ክሳብ መዓሲኹም ኣብ ክልቲኡ ተሐንክሱ ኢልዎም በዓል እንተኾይኑ ኣምላክኩም ንሱ ይኹን ኣምላክኩም ኢልዎም ብምሕንካስ ዝኣቱ ነገር የለን ጨኪና ክንፍለይ ጨኪና ክንጽግዖ ኣምላኽ ይደለየና እዩ ስለዚ ኢያሱ ዝደገሞ ኤልያስ እውን ደጊምዎ እዩ ሕዋተይ ኢልዎ ክሳብ መዓሲኹም ሓንከስከስ ትብሉ ኢልዎ ክሳብ መዓሲኹም
ንዓምላኽ ክትሕዝዎ ትደልዩ በትኻ ትኸዲልዎም ሕጂ ግና ሓድዩ ፍለጡ ኢልዎም ኢያሱ እውን ኢልዎም ክሳብ መዓስ ኢኹም ኢልዎም ሎም መዓልቲ ግን ውሳኔኹም ወስኑ ኢልዎም ኣነ ቤተይን ግና ንኣምላኽ ኢና ነገልግል ኢልዎ ኣነ ቤተይን ግና ንእግዚአብሔር ኢና ነገልግል ኢልዎ ኣነ ቤተይን ግና ንዓኻ ኢና ንግዛእ ኢልዎ ሕዋተይ ኣነ ንስኻትኩም ንኣምላኽ ምግዛይ ዘዋፅኣና እቲ ንኣምላኽ ዘገዝአ እቲ ንኣምላኽ ድሰዓበ ሓፊሩ ኣይፈልጥኒ ድሕሪት ተሪፉ ኣይፈልጥኒ ተስፋ እኳ እንተዘይብልና እንተመሰለ ነገር ግና ተስፋ ኣለና ምክንያቱ ተስፋ ዝኾነ ኣምላኽ ስለ ዘለና ሕዋተይ ካብዚ ውፁእ ካብዚ ንውፃእ ሓንካስ ልቢ ክልተ ዝልቡ ኣምላኽ ይፍንፍኖ እዩ እቲ ትእዛዝ ንሙሴ ዝሓቦ ሕጂ እውን ንሱ እዩ ሙሴ ኢልዎ ኣብ ግራትኩም ክልተ ዛ ዓይነት ዘርኢ ኣይትዝራእ ኢልዎ ክልተ ዘርኢ ኣይትዝርኡ በዚ ንኣምላኽ እንዳደለኹም በዚ ካልእ ኣይተድለዩ ካብቶም መለበምና ዝኾነ ክንልበም እቲዮም ንግብፅ እንዳናፈቁ ንድሕሪት እንዳጠመቱ ደሸገርዎ ሰባት ኣይንኹን ኣምላኸይ ብሰመይ ፀዊዕኻኒኻ ናብቲ ንስኻ ዝጠመትካዮ ክጥምት ናብቲ ንስኻ ዘዳለኻለይ ጥራይ ክርኢ ኣነን ቤተይን ግና ንዓኻ ምግልጋል ይሕሸኒ ይበልዎ ስለዚ ኢያሱ ኢልዎ ኣነን ቤተይን ግና ንኣምላኽ ኢና ነገልግል ኢልዎ ስለዚ ተፈለዩ ኢልዎም በዛ ሰዓት ድማ ኣብቲ ግዜ ተኻ ልዕሊ 3,000 ሰባት ወደቑ ይብለና እቲዮም ክልተ ዝልቦም ወይ ምስቲ ኣይከዱ ወይ ምስቲ ኣይከዱ ንሳቶም ድማ ኣብኡ ጠፉ ይብለና ካብ ጥፍኣት ወለዶ ኣምላኽ የድህነና ኣምላኽ ከድህነና ይደልያና ንዓይኒ ቤተይ ንዓይኒ ኣኻትኩም ሕዋተይ ንኣምላኽ ጥራይ ነገልግል ልበይ ልብኹም ኣምላኽ ጥራይ ይኹን ኣይክትሓፍሩን ኢኹም ኣብ ቅድሚ ኣምላኽ ፅባ ኣብ ዙፋን ኣምላኽ ኣብ ቅድሚ ኣምላኽ ዶ ምስ በልና እግዚኣብሔር ኣይሕፍረናን እዩ ሓደ መዓልቲ ሓደ ግዜ ሓደ እዋን ሓደ መዓልቲ ኣብ ቅድሚ ዙፋን ኣምላኽ ደው ክንብል ኢና ደው ንብለሉ ሰዓት ኣሎ ስለዚ እታ መዓልቲ ቁጣዓ ይብሎ ካብቲ መዓልቲ ቁጣዓ ምንታን ክንወፅእ ሓራ ምንታን ክንወፅእ ነብስኹም ከተድህኑ ነብሰይ ከድህን ቤተይ ከድህን ኣምላኸይ ልበይ ንስኻ ግዛእ በልዎ ሕዋተይ ልብኹም ኩሉ ግዜ ነገርዋ ልበይ ንኣምላኸይ ስኻ ግዛእ ንበልዎ ኢየሱስ ስለዚህ በመዓልቲ ቁጣዓ ሓብቲ ኣይክጠቅምን ኢልዎ መዓልቲ ቁጣዓ ኣላ እግዚኣብሔር ዝቁጣዓላ ሰዓት ኣላ ሓብቲ ድማ ኣይጠቅምን እዩ ጽድቂ ግና ካብ ሞት የናገፍ ኢልዎ ሕዋተይ ጽድቂ ዘናገፈ ጽድቂ ዘናገፈን ናብቲ ከውሒ ዝኾነ ናብቲ ዝሞተለይ ኢየሱስ ክጥምት ንሱ ፍቅሩ ብሞቱ ካብ ገለጸ ኣነ ድማ ፍቅረይ ብምእዛዝ ክገልጽ ይበሉ ኣነ ግና ብምእዛዝ ብቃልካ ብምእዛዝ ፍቅረይ ክገልጽ ይበሉ ሕዋተይ ካብ ቁጣዓ ክንወፅእ ኣምላኽ ይደልየና እግዚአብሔር አቦ ይባርከክ አለሁ በነገር ኩሉ ስምካ ይኽበር አቦ ንዓኻ ጥራይ ክንግዛ ስኻ ጥራይ ጎይታ ክንገብረካ ንስኻ ርዳእኒ አቦ ንዓይኒ ሕዋተይ ክትረድእ ነዚ ዘበን ክንፈልጥ ኣብ ኩሉ
መገድና ድማ ንዓኻ ክነቐድም ንስኻ ክድግፈና ይጽልይ ከምቲ ኢያሱ ዝበሎ ኣነን ቤቴን ግና ንዓኻ ኢና ነገዛእ ከም ዝበለ ኣነን ሕዋተይን ድማ ንዓኻ ኢና ነገልግል እሞ ኣቦ ኣብ ኩሉ ዘበን ህይወትና ንዓኻ ኣገልጊልና ክንወፅእ ንዓኻ ኣገልጊልና ክንሓልፍ ክትረዳእና ይጽልይ ኣለኹ ኣብ ፀጽባቅ ቃልካ ግለጸልና ኣብ ፀጽባቅ ዘክረና እግዚአብሔር ሆይ ልበይ ልብ ሕዋተይ ንስኻ ከተጽንዖ ጽሩይ ልብን ጽኑዕ መንፈስ ክትህበና ይጸልይ ኣለሁ ንዓኻ ዝጥምጥ ጥራይ ክኾን ይጸልይ ኣቦ ነዚ ዘበን እዚ ክንወጽኣሉ ንኽእል ምሳኻ ጠቢቕና ኢና እሞ ኣቦ መጥባቕ ይኾነልና ምልጋብ ይኾነልና ከምቲ ዴማስ ንድሕሪ ዝተመልሰ ደይኮነ ኣቦ ናብቲ ጽዋዓ ክንጥምት ናብቲ ጀማርን ደምዳሚ ዝኾነ እምነትና ኢየሱስ ክንጥምት ደግፈና ብሽም ኢየሱስ ኣሜን